እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኣብ ቆሎሴ እውን ንሓድሕድኩም እናተጻወርኩም፣ እቲ ሓደ ብቲ ሓደ ክሲ እንተሃለዎ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ ኢሉ ቃል ኣምላኽ ይምዕደና። እዚ ቃል እዚ ኣዝዩ ዓለም ከይተረፈ እውን ይቕረ ምባል መድሃኒት ከም ዝኾነ ፈሊጣቶ ኣላ። ምቕያም ከዓ ሕማም ከም ዝኾነ ፈሊጣቶ ኣላ። ስለዚ ይቕረ በሃልቲ ክንከውን እዩ ዝነግረና ዘሎ ቃል እግዚኣብሔር ኣምላኽ። ኣብዚ ቃል እዚ ቅርብ ኢልና ክንሪኦ ከለና ሓደ ሓረግ፣ ንሓድሕድኩም ተላዋህትን ተደናገጽትን ኮይንኩም ይቕረ ተባሃሃሉ ይብለና። ኣብዚ ሓረግ እዚ ዘርእየና ነገር እንታይ እዩ? ደግነት እግዚኣብሔር ዘርዚሩልና ኣሎ። እቲ ደግነት እግዚኣብሔር ድማ ካብቲ ባህርያቱ ናይ ኣምላኽ ዝዘርዘሮም ለውሃትን ድንጋጽን እዮም። ተላዋህትን ተደናገጽትን ኩኑ ኢሉ። ለውሃትን ድንጋጽን ባህሪ እግዚኣብሔር እዩ። ኣብ ዘጸኣት ምዕራፍ 34 ጥቕሲ 5ን 6ን ተንቢብና፣ እግዚኣብሔር ከኣ ብደመና ወሪዱ ኣብ ጥቕኡ ደው በለ ኣብ ሙሴ። እሞ ስም እግዚኣብሔር ኣወጀ። እግዚኣብሔር ኣብ ቅድሚኡ ሓለፈ፣ ኣወጀ ኸኣ፣ እግዚኣብሔር፣ እግዚኣብሔር መሓርን ጸጋውን ኣምላኽ፣ ንኹራ ደንጓይ፣ በዓል ብዙሕ ለውሃትን ሓቅን እዩ ኢሉ። እግዚኣብሔር ብባህሪኡ ለውሃት ተመልአ ደንጋጺ ከም ዝኾነ እቲ ቃል ኣምላኽ ይነግረና። ንሙሴ ክእውጀሉ ከሎ በታ እስራኤል በደል ዝገበረላ ግዜ ኣውጅሉ። በታ እስራኤል ልቡ ዝሸፈተላ ግዜ፣ በታ እስራኤል ንሓድሕዶም ክሰሓቑ ዝጀመሩላ፣ ጣዖት ዘቖሙላ ግዜ እዩ። እግዚኣብሔር ንሙሴ፣ ኣነ መሓሪ እየ፣ ኣነ ደንጋጺ እየ፣ ኣነ በዓል ምሉእ ሳህለ እየ፣ ኣነ ለዋህ እየ፣ ምንም እኳ እንተኾነ ጨሪሰ ኣየጥፍኣካን እየ። እቲ ዝገበርዎ ኣበሳ ኣዝዩ ዘስደምም እዩ። ነቲ ካብ ግብፂ ዘውፅኦም እግዚኣብሔር ክሒዶሞ እዮም፣ ዝባኖም ሂቦሞ። ነቲ ካብ ግብፂ ዘውፅኦም ያህዋ ኣምላኽ ሓዲጎምሲ ጣዖት ብእዳዎም ሰሪሖም፣ ምራኽ ብእዳዎም ሰሪሖም፣ ወእስራኤል ካብ ግብፂ ዘውፅኣካ ኣምላኽካ ኢሎም ነቲ ምራኽ ከም ዝሰገድሉ እዩ ዝነግረና። ኣብዛ ሰዓት እዚኣ እግዚኣብሔር እንታይ ኢሉ? እግዚኣብሔር፣ እግዚኣብሔር መሓርን ጸጋውን ንኹራ ደንጓይ፣ በዓል ብዙሕ ሳህልን ለውሃትን ሓቅን እዩ ኢሉ። በታ ክፍኣት ተገብረትላ ሰዓት እዩ ለውሃቱን ድንጋጺኡን ነጊሩ። ያዕቆብ ኣብ 5ይ ምዕራፍ ክዛረብ ከሎ፣ ክመኽሮም ከሎ ነቶም ኣብ መከራ ዝሓልፉ ዝነበሩ፣ ዝሳቐዩ ዝነበሩ ሰባት ናይ ኢዮብ ታሪኽ ኣምጺኡ ይምዕዶም። ናይ ኢዮብ ትዕግስቲ የርእዮም። እቶም ቅዱሳን ተዓገስዎ፣ ትዕግስቲ ረእይዎ። ኢዮብ ተዓገሶ፣ ትዕግስቲ ረእይዎ። ተዓገሱ ይብሎም። ደሓር ክነግሮም ከሎ ግን ብኡ ጥራይ ኣይወደአን። እግዚኣብሔር ከኣ ብዙሕ ለውሃት እተመልአን ደንጋጽን እዩ ኢልዎም። ክድንግጸልኩም እዩ። ለዋህ እዩ እግዚኣብሔር። ለውሃትን ድንጋጽን እተመልአ እዩ እግዚኣብሔር። መሓሪ እዩ እግዚኣብሔር። ብባህሪኡ ዘደንቕ ባህሪ እዩ ዘለዎ። መሓርን ደንጋጽን ምዃኑ ዘክሩ። ኣይክሓድገኩምን እዩ። ትሓልፍዎ ዘለኹም ስቓይ፣ ትሓልፍዎ ዘለኹም መከራ ይሪኦ ኣሎ። ደንጋጺ እዩ። ለዋህ እዩ እግዚኣብሔር። ጨካን ኣይኮነን። መሓሪ እዩ እግዚኣብሔር። ምሕረቱን ዘለኣለም እዩ ኢሉ ይምስክረሎም። ኣብ መዝሙር ዳዊት ምዕራፍ 63 ጥቕሲ 3፣ ብለውሃት እግዚኣብሔር ተደነቑ፣ ንእግዚኣብሔር ስለ ለውሃቱ ዘሚሮምሉ እዮም። ብለውሃቱ ተዘሚሩሉ፣ ብምሕረቱ ተዘሚሩሉ። ካህናትን ለዋውያንን መዝሙሮም እሱ እዩ ነይሩ። ምሕረትካ ካብ ዘለኣለም ንዘለኣለም ብዙሕ እዩ። ምሕረቱ ዓብዪ እሞ ንእግዚኣብሔር ኣምላኽ ኣመስግንዎ፣ ኣመስግንዎ ኢሎም የመስግንዎ ነይሮም። ብምሕረቱ ተዘሚሩሉ፣ ብለውሃቱ ተዘሚሩሉ፣ ብድንጋጹ ተዘሚሩሉ። እግዚኣብሔር ለዋህን ደንጋጽን መሓርን ስለ ዝኾነ፣ ኣብ 63 ምዕራፍ 3 ዳዊት ክዝምር ከሎ፣ "ለውሃትካ ካብ ህይወት ይበልጽ እሞ ከናፍረይ ክውድሳኻ እየን" ኢሉ ብለውሃቱ እናተደነቐ፣ "ካብ ህይወት ንላዕሊ እዩ ለውሃትካ" ኢሉ ብለውሃቱ ከድንቆ ከሎ፣ ብምሕረቱ ከድንቆ ከሎ ንኣምላኽ ንርኢ። እግዚኣብሔር ለዋህ እዩ። እግዚኣብሔር ደንጋጺ እዩ። ኣብ ሓድሽ ኪዳን እውን ሃዋርያ ጳውሎስ ኣብቲ ንቅዱሳን ሮሜ ዝጸሓፎ መልእኽቱ ብዛዕባ ለውሃትን ድንጋጽን እግዚኣብሔር ከምዚ ክብል ኣቐሚጥዎ ኣሎ። ወይ ከኣ ሕያውነት ኣምላኽ ናብ ንስሓ ከም ዘምጽኣካ ሰኣን ምፍላጥካ፣ ሃብቲ ሕያውነቱ ጸዋር ምዃኑን ዓቕሉን ዶ ትንዕቕ ኣሎኻ ኢሉ ሮሜ 2ይ ምዕራፍ ጥቕሲ 4። ወይ ከኣ ሕያውነት ኣምላኽ ትብል ቃል ንርኣያ። እታ ሕያውነት ኣምላኽ ትብል ለውሃት ኣምላኽ፣ ድንጋጽ ኣምላኽ ክዛረብ ከሎ ሃብቲ ሕያውነቱ ይብል። ሃብቲ ለውሃቱ፣ እቲ ለውሃቱ ደረት የብሉን። እቲ ለውሃቱ መጠን የብሉን። እቲ ለውሃቱ መዐቀኒ የብሉን። ድንጋጽ እግዚኣብሔር ደረት የብሉን። ድንጋጽ እግዚኣብሔር መዐቀኒ የብሉን። ብድንጋጹ ኢኻ ተሳሒብካ ውሉዱ ኾይንካ፣ ብለውሃቱ ኢኻ ተሳሒብካ ውሉዱ ኾይንካ። ኣብ ሓጢኣት እናኾብለልካ፣ ከም ዝደለኻዮ እናኸድካ ከለኻ፣ ለውሃት እግዚኣብሔር ክንዲ እቲ ዝግብኣካ ሓጢኣት ዝበካስ ለውሃቱ ሰዲዱ። ብንግሆ ለውሃቱ ይሰድድ፣ ብቐትሪ ለውሃቱ ይሰድድ፣ ብምሸት ለውሃቱ ይሰድድ። ደድሕሬኻ ለውሃቱ ይኸይድ። ካብ ዝወደቕካሉ የተንስኣካ፣ ካብ ሓጢኣትካ ይምሕረካ፣ ተሰበርካሉ መስበርቲ ይጽግነካ ብለውሃቱ። እግዚኣብሔር ለዋህ እዩ። ብለውሃቱ ካብ ሓጢኣት ይስሕበካ። ብለውሃቱ ካብ ሲኦል ይስሕበካ። ብለውሃቱ ካብ ሞት ይስሕበካ። ብድንጋጹ ይስሕበካ። እግዚኣብሔር ምሕረቱ ዘይውዳእ እዩ። ጸዋር ምዃኑን ዓቕሉን ዶ ትንዕቕ ኣሎኻ? እዚ ባህሪ ኣምላኽ ክገልጽ እዩ ጠቒስዎ ዘሎ። ሉቃስ ከኣ ክዛረብ ከሎ ጎይታና የሱስ ክርስቶስ ዝበሎ ከምዚ ገይሩ ኣቐሚጥዎ ኣሎ። ግናኸ ጸላእትኹም ኣፍቅሩ፣ ጽቡቕ ከኣ ግበሩ፣ ክትፍደዩ ከይተጸበኹም ኣለቅሑ። እግዚኣብሔር ንዘየመስግኑን ንሕሱማትን ርሕሩሕ እዩ። እታ ርሕሩሕ ትብል ረእይዋ፣ እታ ለውሃት፣ እታ ድንጋጽ እግዚኣብሔር እያ ተመልክት። እግዚኣብሔር ንሕሱማት፣ እግዚኣብሔር ንዘየመስግንዎን ንዘመስግንዎን ርሕሩሕ እዩ። እሞ ዓስብኹም ብዙሕ ክኸውን እዩ፣ ውሉድ እቲ ልዑል እውን ክትኮኑ ኢኹም። ከምቲ ኣቦኹም ርሕሩሕ ዝኾነ ርሕሩሓት ኩኑ ኢሉ ርሕራሐ ኣምላኽ ይነግረና። ከምኡ ምስ ነገረና ኣብዚ ቃል ዘንበብናዮ፣ ንሕና ኸኣ ንኻልኦት ሰባት ነዞም ደግነታት ጸጋ ናይ ኣምላኽ ከነርኢ ኣምላኻዊ ዕዳ ከም ዘሎና ቃል ኣምላኽ ይነግረና። ከምቲ ሰማያዊ ኣቦኹም ንኣኻትኩም ርሕሩሕ ዝኾነ፣ ንስኻትኩም ከኣ ንኻልኦት ርሕሩሓት ኩኑ ኢሉ ኣምላኻዊ ዕዳ ከም ዘሎና ይነግረና። እግዚኣብሔር ጸጋዊ ኣምላኽ ስለ ዝኾነ እምበር፣ ጸግኡ ዝግብኣና ብቑዓት ሰባት ስለ ዝኾንና ኣይኮነን። ኣፍቂሩናን ሓርዩናን ኣድሒኑናን። ከምቲ ሃዋርያ ጳውሎስ ዝበሎ፣ ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሩ በዚ የርኢ ኣሎ። እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዕኡ ብኡ ኣዚና ዘይንድሕን? ጥቕሲ 10፣ ጸላእቲ ከሎና ምስ ኣምላኽ ብሞት ወዱ ተዓረቕና፣ ካብ ተዓረቕና ደኣ ክንደይ ብህይወት ኣዚና ዘይንድሕን ኢሉ። እቲ ፍቕሪ ኣምላኽ ወደር ዘይብሉ፣ መዘና ዘይብሉ፣ እቲ ድንጋጽ ኣምላኽ መዘና ዘይብሉ ከም ዝኾነ ይነግረና። ዓመጽቲ ከሎና እዩ እግዚኣብሔር ኣፍቂሩና፣ ፍቕሩ ኣርእዩና። እግዚኣብሔር ብብዝሒ ምሕረቱ ራሕሪሑ ስለ ዝተቐበለና፣ ንሕና እውን ንሕና ሓድሕድና ብምሕረት ልቢ ይቕረ ክንበሃሃልን ክንቀባበልን እዩ ቃል እግዚኣብሔር ኣምላኽ ዝእዝዘና ዘሎ። ለዋሃትን ደንገጽትን ክንከውን እሞ ብእኡ ድማ ንዝበደሉና ይቕረ በሃልቲ ክንከውን እዩ ኣብዚ ክፍሊ ናይ ኤፌሶን፣ ኣብዚ ክፍሊ ናይ ቆሎሴ ዝምዕደና ዘሎ። ሃዋርያ ጳውሎስ ኣብቲ ንቅዱሳን ኤፌሶን ዝጸሓፎ መልእኽቱ ኣብ 5ይ ምዕራፍ ጥቕሲ 1 ሰዓብቲ ኣምላኽ ክንከውን ይምዕደና። ሰዓቢ ማለት ኢሚቴተር፣ ቀዳሒ። ሰዓቢ ማለት እቲ ዝመርሕ ዝገበሮ ደጊምካ ምግባር። ኢሚቴተርስ ኦፍ ጋድ ክንከውን። ከምኡ እንተኾይንና፣ ሰዓብቲ ኣምላኽ እንተኾይንና ድማ፣ ከምቲ ኣምላኽ ለዋህን ደንጋጽን ንኹራ ደንጓይን በዓል ዓቢ ሳህልን ምሕረት ዝተመልአን ዝኾነ፣ ንሕና ድማ ለዋሃትን ደንገጽትን ክንከውን፣ ለውሃትን ድንጋጽን ከኣ ተመሊእና ንዝበደሉና ምሕረት ገበርቲ ክንከውን ይግብኣና እዩ። ንኣምላኽ ክንመስል ወይ ከኣ ሰዓብቲ ኣምላኽ ክንከውን እንተኾይንና፣ ከምቲ ኣምላኽ ዝኾኖ ክንከውን፣ ባህሪ ኣምላኽ ክንለብስ እዩ ዝግብኣና። ነዚ ድማ ሃዋርያ ጳውሎስ ኣብቲ ንቅዱሳን ቆሎሴ ዝጸሓፎ ኣብቲ መልእኽቱ፣ እምበኣርስኸ ከም ሕሩያት ኣምላኽን ቅዱሳንን ፍቑራትን ኮይንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ኩላህና እስኪ ልበሱ ንበል። ልበሱ። እንታይ ልበሱ? ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ ኢሉ ይምዕደና። ይቕረ ተበሃሃሉ ዝብል ቃል ልመና ኣይኮነን። ይቕረ ተበሃሃሉ ኢለ እልምነኩም ኣለኹ ኣይኮነን። ይቕረ ተበሃሃሉ ኢለ እእዝዘኩም ኣለኹ እዩ ዝብለና። ይቕረ ዘይምባል እምበኣር ትእዛዝ ኣምላኽ ምትሕልላፍ እዩ። ትእዛዝ ኣምላኽ ሸለል ምባል እዩ። ይቕረ ተበሃሃሉ ዝብል ሓረግ ካብቲ ካሪዞሞኖይ ዝብል ቃል ግሪኽ ዝመጸ እዩ። እዚ ካሪዞሞኖይ ዝብል ሓረግ እዚ ድማ ካብቲ ካሪስ ዝብል ኦም ጉንዲ ወይ ከዓ ጸጋ ዝትርጎም ጉንዲ ቃል ዝመጸ እዩ። ክትርጎም ከሎ ድማ ካሪዞሞኖይ ዝብል፣ እቲ ይቕረ ተበሃሃሉ ዝብል ክትርጎም ከሎ፣ ብጸጋ ይቕረ ምባል፣ ብነጻ ይቕረ ምባል፣ ወይ ብዘይ ገለ ቅድመ ኩነት ብለውሃት ይቕረ ምባል ዝብል ትርጉም እዩ ዘለዎ። ስለዚ ኣማኒ ንዝበደልዎ ብዘይ ቅድመ ኩነት ብጸጋ ብለውሃት እዩ ይቕረ ክብል ዘለዎ። ነዚ ብነጻ ብጸጋ ብዘይ ቅድመ ኩነት ይቕረ ምባል ድማ መዐቀኒኡ ከምቲ ኣምላኽ ብክርስቶስ ይቕረ ዝበለልኩም ዝብል ሓረግ። ብክርስቶስ ከምቲ ይቕረ ዝበለልኩም፣ ኣምላኽ ብክርስቶስ ይቕረ ዝበለልኩም ከምኡ ኢሉ እቲ መዐቀኒ እንታይ ከም ዝኾነ የርእየና። እቲ ኣመንቲ ንሓድሕድና ይቕረ ክንበሃሃል ክድርኸና ዝግብኦ ሓይሊ እምበኣር፣ እቲ ካብ ኣምላኽ ዝተቐበልናዮ ይቕሬታ እዩ እምበር፣ ኩነታት ልቢ ደቂ ሰባት ኣይኮነን። ኣምላኽ ይቕረ ክብለልና ከሎ ብነጻ፣ ብብዝሒ ጸግኡ እዩ ይቕረ ዝበለልና። እግዚኣብሔር ይቕረ ክብለልና ከሎ ብኸምኡ ብክርስቶስ እዩ ይቕረ ዝበለልና። ንብዝሒ በደልናን ዓመፃናን ኩሉ ብዘይተረፍ እዩ ይቕረ ኢሉ ይሕለፍ ዝሓደጎ። ስለዚ ንሕና ከምቲ ንሱ ብዘይ ቅድመ ኩነት ንኹሉ በደልና ብለውሃትን ድንጋጽን ብክርስቶስ ገይሩ ይቕረ ዝበለልና፣ ንሕና እውን ብሓቂ ድንጋጽን ለውሃትን ኣምላኽ ተመሊእና ብዘይ ቅድመ ኩነት ብዘይ ውዓል ሕደር ይቕረ ክንብል ሎሚ ጎይታ ብቓሉ ይጽውዓና ኣሎ። እዚ ይቕረ ተበሃሃሉ ዝብል ኣምላኻዊ ትእዛዝ እዚ ድማ ኣመንቲ ንክርስቶስ ዝመስል ባህሪ ዘርእይሉ መምርሒ እዩ። ይቕረ ዘይብል ባህሪ እንተ ደኣ ነርኢ ኣለና፣ ንክርስቶስ ዘይመስል ባህሪ ኢና ንርኢ ዘለና። ንክርስቶስ ዝመስሉ ሰባት ክንከውን እንተኾይንና፣ እቲ ባህሪና ኸኣ ንክርስቶስ ዘንጸባርቕ ክኸውን ክኽእል ኣለዎ። ስለዚ ሃዋርያ ጳውሎስ ነዚ ገሊጽዎ ኣሎ። ነዚ ድማ ሉቃስ፣ ማቴዎስ፣ እቲ ጎይታና የሱስ ክርስቶስ ብስእላዊ መግለጺ ገይሩ ኣብ ማቴዎስ ምዕራፍ 18 ገሊጽዎ ዘሎ፣ ሓደ 10,000 ዕዳ ዘለዎ መጺኡስ ነቲ ጎይትኡ 10,000 ዕዳ ኣለኒ እሞ ደምስሰለይ፣ ደቀይን ሰበይተይን ተዘሚተ፣ ዕዳይ በዚሑ፣ ክፉእ በጺሑኒ፣ በጃኻ ኢሉ ነዝኒዝዎ፣ ለሚንዎ። ንሱ ኸኣ ገዲፈልካ ኣለኹ፣ 10,000 ገዲፈልካ ኣለኹ። ውጽእ ምስ በለ ክንደይ ዝእውዶ እዩ ረኺቡ? 100 ዲናር። 100 ዲናር ዝእውዶ ምስ ረኸበ ብኽሳዱ ሓኒቑ እንተዘይከፈልካየን ኢሉ ኣብ ቤት ማእሰርቲ ኣእትዩ ኣግሪፍዎ፣ ኣጥፊእዎ። እንተዘየምጻእካየን ኢሉ ኩሉ እቲ ዝግበር ዘበለ ገይሩ። እታ ዝገበራ ኸኣ እቲ ዝሓደገሉ 10,000 ዝሓደገሉ ሰሚዑ ጸዊዑ ነቲ ክፉእ ባርያ ኸኣ እጃሙ ሂብዎ እዩ። ንሕና ካብ 10,000 ንላዕሊ ዝተሓደገልና ሰባት ኢና። እግዚኣብሔር ይቕረ ዝበለሎም ሰባት፣ እግዚኣብሔር ዝደንገጸሎም፣ እግዚኣብሔር ምሕረት ዝገበረሎም፣ በደልና ኩሉ ኣብ መስትያት ኣውፂኡ ኩላትና እንተዘርእየና ናይ ነፍሲ ወከፍና በደል፣ ንእግዚኣብሔር ዝበደልናዮ በደል እግዚኣብሔር ቀሊዑ እንተዘርእየናስ ኣዚና መሓነኽና፣ ኣዚና መሓፈርና ነርና፣ ወይ ኣነ ምበልና ነርና። እግዚኣብሔር ግን ንኩሉ እቲ ዓመፃናን በደልናን ምኽፍኡ ብዘየገድስ፣ ምዕባዩ ብዘየገድስ፣ ብድንጋፁን ብለውሃቱን ምሕረት ብክርስቶስ ገይሩ ምሕረት ገይሩልና እዩ። ዓብ ጸጋ ዝተቐበልና ኢና እሞ ነቲ ንኣሽቱ ናይ ኣሕዋትና በደል ይቕረ ክንብል ይግብኣና እዩ። ይቕረ እንተዘይበልና ግና እቲ ቃል ኣምላኽ ይነግረና እዩ። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። እንተ መሓርኩም ክትመሓሩ ኢኹም፣ እንተ ዘይመሓርኩም ግና ክትመሓሩን ኢኹም እዩ ዝብለና ቃል ኣምላኽ። ክነግረና ከሎ ኣብ ካልእ ክፍሊ ማቴዎስ ምዕራፍ 7 ብዝፈረድኩምሉ ፍርዲ ክፍረደልኩም እዩ፣ ብዝሰፈርኩምሉ መስፈሪ ክስፈረልኩም እዩ። ይቕረ እንተ ዘይበልና በታ ይቕረ ዘይበልናላ መስፈሪ ክትስፈረልና እያ። ብኣ ልክዕ ተዓቂና ክትመፀና እያ። ስለዚ ሰብ ዘዘርኦ እዩ ዝዓፅድ፣ ኣምላኽ ኣይዕሾን እዩ። ስለዚ ኣብ ልብና በደል እንተ ደኣ ሃልዩና፣ ቂም እንተ ደኣ ሃልዩና፣ ይቕረ ዘይበልናሉ እንተ ደኣ ሃልዩና፣ በቲ ኤቲካዊ መሸከል ሓድሽ ሰብ ክንመላለስ ከኣ ስለ ዝግብኣና፣ ንክርስቶስ ክንመስል ስለ ዝግብኣና፣ ይቕረ ክንብል ኣምላኽ ይደልየና ኣሎ። እዚ ቃል እዚ እናሓሰብኩን እናስተንተንክዎን ኣብ ልበይ ምስ መጸ ዘይሓሰብክዎ ትምህርተይ ካልእ እናሓሰብኩ እዚ ቃል እዚ መጺእኒ። ትማሊ ዓርቢ ክንጽሊ ከለና ኸኣ ኣብ ጸሎት እታ ትመርሓና ዝነበረት ሰብ እዚኣ ተጸልየና ነይራ። እተን ዘንበበተን ጥቕስታት ከኣ ኤፌሶን ምዕራፍ 4ን ቆሎሴ ምዕራፍ 3ን ኣንቢባ። ንእግዚኣብሔር ከኣ ንስኻ ሓቅኻ ኣለኻ ኢለ፣ ንሳ እያ ክትከውን እታ መልእኽትና። ስለዚ እግዚኣብሔር ንዓይ ንዓኻትኩም ይዛረብ ኣሎ። ይቕረ በሃልቲ ክንከውን። ይቕረ ዘይምባል ምቕያም እዩ። ቂም ኣብ ውሽጢ ሰብ ክህሉ ከሎ ኸኣ ሕማም እዩ። ቂም ካብ ኩሉ ሕማም ዝኸፍአ፣ ካብ ኩሉ ረዚን ነገር ከኣ ዝኸበደ እዩ። ይቕረ ዘይምባል ቂም ምሓዝ ሓጢኣት እዩ። ዘምጽኦ ሳዕቤን ከኣ ዘይተኣደነ እዩ። ቂምታ ሕማም እዩ እስኪ ንበል ኩላትና። እስኪ ኩልና ቂምታ ሕማም እዩ። ምሕረትን ምሕዳግን ግና ፈውሲ እዩ። ቂምታ ኣታ በሉ ዘይትብሉ ሪአኩም ኣለኹ። ገለላትኩም ማለት እያ። ቂምታ ሕማም እዩ። ኣታ ዓለማውያን ካብ ፈሊጦም እዮም እኮ። ሕጂ መጽሓፍቲ መዓት ተጻሒፉ፣ ላይብረሪ ከይድኩም መዓት ዓለማውያን ጸሓፍዎ፣ ክርስትያን ዘይኮኑ። ቂምታ ሕማም እዩ ኢሎም ጽሒፎም። እስኪ ኩላህና ንበል፣ ቂምታ ሕማም እዩ። ምሕረትን ምሕዳግን ፈውሲ እዩ። ሎሚ ሕደግ፣ መሓር። እዚ ቂምታ ክዛረቡ ከለዉ ይቕረ ዘይምባል ዘምጽኦ ሳዕቤን ንቓንዛኻ የግድዶ። ንቓንዛኻ፣ ነቲ ፔን ኣብ ውሽጥኻ፣ ናይ ልቢ ቃንዛ፣ ናይ ስቶማኮ ቃንዛ ከዓ ድሓር ይገብር ማለት እዩ። ድሓር ካልእ ዝተፈላለየ ሕማም ከዓ፣ ምቹእ ናይ ሕማም፣ ፈርታይል ናይ ሕማም ቦታ ትኸውን። ስለዚ ቂምታ ኣዝዩ ከቢድ እዩ። ቂምታ ሕማም እዩ። ንሕማም ከዓ እንታይ ይገብር? የማዕብሎ። ቂምታ ቃንዛኻ ኣብ ዓፅዩ እዩ ዝሕዞ። ቃንዛኻ ክትሓዊ ዝግባኣካ ነቲ ቃንዛኻ እናወሰኸሉ፣ እናወሰኸሉ፣ እናወሰኸሉ እዩ ዝኸይድ። እቲ ካልኣይ ዘገርም ነገር፣ ዝተዓቑረ ቂምታ እናሓደረ ናብ ምረት ይልወጥ። ናብ ምረት፣ ናብ ምረት ምስ ተለወጠ ድማ፣ ስምዑ፣ ናብ ሕነ ምፍዳይ፣ እኩይ ትምኒት ኣብ ልቢ ይፈጥር። እንታይ ትብል? ኣይ ዊሽ እንተዝመውት፣ ኣይ ዊሽ ሂም ዴድ። እቲ ቂምታ ናብ ምረት ምስ ተለወጠ፣ ትምኒትካን ሓሳብካን ውድቀቱን ምስባሩን ምጥፍኡን ምሟቱን እዩ ዝኸውን። ብዛዕባ ተቐይምካሉ ዘለኻ ሰብ፣ ከምቲ ዘሕመመካ ከተሕምሞ ወይ ክሓምም፣ ከምቲ እተሰምዓካ ክስምዖ፣ ከምቲ ዝገበረካ ክትገብሮ፣ ሓሳብካን ኣእምሮኻን ኣብኡ ቅጅል እናበለ እናመጸካ እናተሸገርካ ኢኻ ትነብር። መንፈሳዊ ምህማን፣ መንፈሳዊ ምምሳን የምጽእ እዩ። መንፈሳዊ በረኸትካ ግሕጥ ኣቢሉ እዩ ዝወስድ። ሪቫይቫል፣ ሓዊ ናይ መንፈስ ቅዱስ የጥፍእ። እቲ ዝነድድ ኣብ ውሽጥኻ ናይ ጎይታ ጸጋ እናጥፍኦ እዩ ዝኸይድ። እናቐተሎ፣ ቅንኣትካ ንኣምላኽ እናቐተሎ፣ ሓጎስካ እናሰረቖ፣ ምስጋናኻ እናወሰዶ እዩ ዝኸይድ። ቂምታ ኣንገር ይፈጥር ኣብቲ ውሽጥኻ፣ ቁጥዓ ይፈጥር፣ ሕነ ምፍዳይ ዝብል ነገር ኣብ ውሽጥኻ ይፈጥር። ክፉእ ትምኒት፣ ክፉእ ትምኒት ብዛዕባ እቲ ብጻይካ ኣብቲ ውሽጥኻ ይፍጠር። እንተዝዕንቀፍ፣ እንተዝወድቕ፣ እንተዝሓምም፣ እንተዝመውት፣ እንተዘይቀንዓሉ ዝብል ሓሳብ ኣብቲ ኣእምሮኻ እናመጸ እናተቐጀለ ንኣምላኽ ከተምልኽ፣ ንኣምላኽ ክትሰግድ ዘይትኽእል እዩ ዝገብረካ። ስለዚ ቂምታ ክወፅእ ኣለዎ። ዋይ፣ ንምንታይ ንሕዞ? ቃል ኣምላኽ ኣብ ምሳሌ ምዕራፍ 24 ከንብብ ከለኹ ዝገረመኒ፣ እዚ ንብሎ ዘለና ቃል ኣብኡ ኣንቢርዎ ኣሎ። ምዕራፍ 24 ካብ ጥቕሲ 17 ጀሚርና ከነንብቦ ከለና፣ እግዚኣብሄር ነዚ ርእዩ ኸይጉሂ እሞ ኩራኡ ካብኡ ኸይመልስሲ፣ ርእዩ ኸይጉሂ፣ ኩራኡ ኸዓ ኣብኡ ኸፍስሶ ሓሲቡ ዝነበረ፣ ክቐጽዖ ዝሓሰበ ከይመልሶ እሞ ኢሉ፣ ጸላኢኻ እንተወደቐ ኣይትተሓጎስ፣ እንተ ጸደፈ ኸዓ ልብኻ ደስ ኣይበሎ። ስለዚ ኣዝዩ ኣዝዩ ዘገርም ነገር እዩ። እግዚኣብሄር እንቋዓነይ ክትብል ከለኻስ ልክዕ እቲ ክገብሮ ዝሓሰበ መግናሕትን ምዕራይን ተመሊሱ ናባኻ እዩ ዝመጽእ። ንእስራኤል ከምኡ ኢልዋ። ነታ ሞኣብ ብዛዕባ እስራኤል፣ ንዓይ ከምዚ ስለ ዝኾነ እኳ እያ በጺሕዋ፣ እንቋዓነይ ምስ በለት ኣምላኽ ሰሚዐዮ ኣለኹ ኢሉ። ናብኣ ዝሓሰብክዎ መቕጻዕቲ ሰባኺ ከፍስሶ እየ ኢሉ። ስለዚ ጸላኢኻ እንተወደቐ ኣይትተሓጎስ፣ እንተ ጸደፈ ኸዓ ልብኻ ባህ ይበሎ። ኣብ እዮብ፣ እዮብ ዘገርም ሰብኣይ እዩ ነይሩ። ሓዳግ፣ ጥዑም ልቢ ዘለዎ፣ ኣምላኽ ዝባረኾ፣ ኣምላኽ ዝብህጎ፣ ከም እዮብ ባርያይ ዶ ርኢኻ ኣለኻ ኢሉ ዝተማጎተሉ፣ ዝተሓበነሉ እግዚኣብሄር እዮብ ዝተሓበነሉ። ካብቲ ዘገርም እዮብ ክዛረብ ከሎስ ልክዕ ከምዚ ነቶም ጸላእቱ ዝምነዮ ጽቡቕ እምበር ሕማቕ ከም ዘይነበረ ኣብ እዮብ 31 ካብ ጥቕሲ 29 እንተርኢና፣ ብጉድኣት ጸላእየይ ባህ ኢሉኒ እንተኾይነ፣ መከራ ምስ ወረዶ እውን ተሓጒሰ እንተኾይነ፣ ንነፍሱ እናረገምኩ ይሙት ክብል ንትንሓገይ ኣይፈቐድኩሉን። ዘጸላየይ ኩሉ ክኸውን ከሎስ ኣነስ ብዛዕባ ጸላየይሲ ሕማቕ ኣይሓሰብኩን፣ ሕማቕ ኣይተዛረብኩን። ብጣዕሚ ብብዙሕ ኩነታት እዩ ሓሊፉ። ኣይተቐየመን፣ ኣይተቐየመን። ብሰበይቱ ይተቐየመ፣ በቶም ኣዕሩኽቱ ዘብልዎ ዝመፁ ዝዛረብዎ ዝነበሩ ኣይተቐየመ። ምሕረት ክገብረሎም ድሉ፣ ብዛዕባኦም ክጽሊ ድሉ፣ ልቡ ፍቱሕ፣ ምስ ኣምላኹ ዝሰማማዕ ባርያ፣ ኣምላኽ ዝሕበነሉ ባርያ ከም ዝነበረ ኢዮብ ይነግረና። ቃል ኣምላኽ ኣብ ሓድሽ ኪዳን ክእዝዘና ከሎ ኣብ ምዕራፍ 5 ምዕራፍ ማቴዎስ ጥቕሲ 43 ብጻይካ ፍቶ፣ ጸላኢኻ ጽላእ ከም እተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ፣ ጸላእትኹም ፍተው፣ ንዝረግምኹም መርቑ፣ ውሉድ ኣብ ሰማይ ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ንሕያወትን ፀሓይ የብርቕ፣ ንጻድቃንን ንሓጥኣንን ድማ ዝናም የዝንም እሞ፣ ንዝጸልእኹም ጽቡቕ ግበሩ፣ ስለቶም ዝጸርፍኹምን ዝሰጉኹምን ከዓ ጸልዩ ኢሉ ቃል ኣምላኽ ይነግረና። ኣብ ሮሜ እውን እቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ደኣ ሕሰቡ እምበር፣ ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ። ዝከኣል እንተኾይኑ ብኣኻትኩም ዝመፀ ምስ ኩሉ ሰብ ብሰላም ንበሩ። ፍቑራተይ፣ ምፍዳይ ሕነ ናተይ እዩ፣ ኣነ ክፈድዮ እየ ይብል እግዚኣብሔር። ጽሑፍ እዩ እሞ ነቲ መዓት ስፍራ ሕደግሉ እምበር ባዕልኻትኩም ሕነ ኣይትፍደዩ። ጸላኢኻ እንተጸመየ ግና ኣብልዓዮ፣ እንተጸምአ ኸዓ ኣስትዮ ኢሉ ቃል ኣምላኽ ይምዕደና። ለዚ ቃል እግዚኣብሔር ኣምላኽ ይዛረበና ኣሎ፣ ይምዕደና ኣሎ፣ ትእዛዝ ድማ እዩ። ከይሓደርና ከይወዓልናስ ቂምታ እንተልዩ ኣብ ልብና ኣውፅኤና ብፍጹም ፍቕሪ ክንፋቐር ቃል ኣምላኽ ይምዕደና። ኣብቲ እተባህለልና ቃል ዘንበብናዮ ናይ መወዳእታ ኣብኡ እንተተመሊስና፣ እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኮይንኩም፣ ንስኻትኩም ከም ሕሩያት ኣምላኽ ቅዱሳን ፍቑራት ኮይንኩም፣ ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ንሓድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሃሉ፣ ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ ኢሉ ቃል እግዚኣብሔር ኣምላኽ ይምዕደና ኣሎ። ክብሪ ንኣምላኽ ይኹን። ኣሜን። ቂምታ እንታይ ኢልና ኣለና? እስኪ በልዎ፣ ቂምታ እንታይ እዩ? ምሕረትን ምሕዳግን ግና። ቂምታ እንታይ እዩ? ምሕረትን ምሕዳግን ግና። ፈውሲ ዲኻ ትደሊ ሕማም? ፈውሲ ዲኻ ትደሊ ሕማም? መሓር፣ ሕደግ፣ ክትፍወስ ኢኻ። ሪቫይቫል ኣብ ህይወትካ ክመጽእ እዩ። መንፈስ እግዚኣብሔር ኣባኻ ክሰርሕ ክጅምር እዩ። ሓይሊ እግዚኣብሔር ኣብ ህይወትካ ክግለጽ ክጅምር እዩ። ድርቂ ዘበለ፣ እቲ ምንቃጽ ዘበለ፣ ከምዚ ምምናው ዘበለ፣ መንፈሳዊ ነገር ዘይምብሃግ ዘበለ ካባኻ ክስበር እዩ። ንመንፈሳዊ ነገር ጽምኣትካ ክኽፈት እዩ። ሓይሊ እግዚኣብሔር ኣብ ህይወትካ ክግለጽ እዩ። The flow of the Spirit፣ ናይ እግዚኣብሔር መንፈስ ኣብ ውሽጥኻ ፍሎው ክገብር ክጅምር እዩ። ሓይሊ እግዚኣብሔርን በረኸቱን ክትለማመድ ኢኻ። ካብ ቂምታ ውፃእ፣ ካብ ማእሰርቲ ተፈታሕ። ግደፎ፣ ግደፎ። እንተ ዓበየ እውን ግደፎ፣ እንተ ሕመመካ እውን ግደፎ። ምግዳፍካ እዩ በረኸት ዘምጽእ፣ ምግዳፍካ እዩ ጽቡቕ ነገር ከምጻልካ። መሓስካ ግን ሕማም እዩ ከምጽእ። እዚ ምሕዳግ፣ ምግዳፍ፣ ይቕረ ምባል፣ ብሓጎስ ተፈቲሕካ ምምልላስ፣ ከምኡ እዩ ዝደሊ ዘሎ እግዚኣብሔር። እግዚኣብሔር ነፍሲ ወከፍና ይደግፈና።